ግብርና ደበስ ሰማእታትና። 20 ሰነ መዓልቲ ሰማእታት፣ መላእ ህዝቢ ኤርትራ ኣብ ውሽጥን ወጻእን ነቶም ጸላም መግዛእቲ ቀንጢጦም ብርሃን ናጽነት ዝረኣይዎ ሰማእታት ቀንዴል ወሊዑ፣ ንርዝነት ሞይኦም ዘድምቕ ዝተፈላለየ መደባት ኣሰናዲኡ፣ ስብሓት ንዓኹም ኢሉ መዘና ኣልቦ ፍቕሩን ምስጋንኡን ዝገልጸላ ረዛን ዕለት እያ። ህዝቢ ኤርትራ ኣብ ልዕሊ እቶም ዘይከኣል ዝተባህለ ምረት ጸይሮም፣ ብዘይ ጸዓድ ሕልና ተቓሊሶም፣ ዓለም ትሕቲ መሬት ክተስፍሮ ዝሃቀነት ባህግን ምርጫን ህዝቦም ክውን ዝገበሩ እልፊ ኣእላፍ ብሉጻትን ሕሩያትን ዜጋታቱ ዘለዎ ኣኽብሮትን ምስጋናን መስፈሪ የብሉን። እቲ ምንታይ፣ ህላዊኡ መስዋእቶም እዩ ሰረቱ። እምብዛ ዘሐብን ሃገራዊ ታሪኽ ኤርትራውያን ድማ ብሞያ ስዉኣት ደቂ ሃገር ዝተነድቀ እዩ። ኤርትራ ንስለ ክብረት ህዝቦም ነብሶም ረሲዖም ዝብጀዉ ኣፍቀርቲ ህዝብን ሃገርን እንተዘይህልውዋ፣ ብመጠን ዝገጠማ ከቢድ ተጻብኦን ዓለማዊ ውዲትን ቀደም ካብ ካርታ ዓለም ተሓኺኻ፣ ሰብኣዊ ክብረት ህዝባ ተቐንጢጡ፣ ኤርትራዊ መንነት ነበረ ተባሂሉ ምተረስዐ ነይሩ። እዞም ብሉጻትን ምሩጻትን ዜጋታት፣ ኩሉ ውልቃዊ ሰብኣዊ ባህግታትን ድሌታትን ሰዊኦም፣ ኣእምሮኣውን ጉልበታውን ጸዓቶም ጥራይ ዘይኮነ፣ እንተላይ እታ ዘይትትካእ ህይወቶም ንዝሓሸ ህይወት ሕብረተሰቦም ሳላ ዘወፈዩ ግዳ፣ ህዝቢ ኤርትራ ነበረ ኣይተባህለን። እኳ ደኣ ካብ ባርነት ተገላጊሉ፣ ሰብኣዊ ክብረቱ ተሓልዩ፣ ናጻ ሃገር ዝውንን ህዝቢ ክኸውን በቒዑ። ብኣዝዩ ክቡር መስዋእቲ ህላዊኣ ዘረጋገጸት ሃገርና እምበኣር፣ ብመጠን ዝተኸፍላ ዋጋ መሬት ረዚን ሕድሪ እያ። ሞሳ ስዉኣታ ብግብሪ ንምኽፋል ተወፍያ ክትዓዪ ድማ ከቢድ ማሕላ ኣለዋ። ክንዲ ዝኾነ፣ እዛ ክብርቲ ዕለት እዚኣ ንሰማእታትና ዘለና ኣኽብሮት፣ ፍቕርን ምስጋናን እንገልጸላ ዕለት ጥራይ ኣይኮነትን። ብተግባር ሞስኦም ንምኽፋል ዝኣተናዮ ቃል እንሐድሰላ ዕለተ መብጽዓ እውን እያ። ሰማእታትና ህይወቶም ከፊሎም ህይወት ዝሰኹዑላ ሃገር፣ ንመጻእቲ ወለዶታት እተቕስን፣ ስልጥንቲ ሃገር ፍትሕን ብልጽግናን ከም እትኸውን ናይ ምግባር ከቢድ ሕድርን ሓላፍነትን ኣለና። ምኽንያቱ ሰማእታትና ነታ ሓንትን ዘይትትካእን ህይወቶም ብዘይ ብቂ ክልግሱልና እንከለዉ፣ ብዛዕባ ናጻ ኤርትራ ዝነበሮም ራእይን ባህግን ኣብ ግብሪ ከም ዝውዕል ፍጹም ጥርጥር ኣይነበሮምን። ህዝቢ ኤርትራ ባህጊ ሰማእታቱ ብምግንዛብ ሕድሮም ኣብ ምፍጻም ዛጊት ብዘርኣዮ ትግሃት እሙን ተቐባሊ ሕድሪ ምዃኑ ኣመስኪሩ እዩ። ሕጂ እውን ሕድሪ ሰማእታትና ጸዓት ቀጻልነትናን ዕቤትናን፣ ዋሕስ ህላዌናን ልምዓትናን ስለ ዝኾነ፣ ዕለታዊ እንውከሶ መዝገብ እዩ። ሰማእታትና ዝሓለምዋ ሃገር ብግብሪ ሃኒጽና መንፈሶም ክነቕስን እንተኾይንና ድማ፣ እቲ ንሶም ዝልለይሉ ክብርታት ግድን ዘይፍለ ዕጥቅና ክንገብሮ ይግባእ። እቲ ምንታይ፣ ብዘይ ብኡ እቲ ዕማም ዝከኣል ኣይኮነን። ካብ ውልቃዊ ጥቕሚ ረብሓ ህዝብን ሃገርን ምቕዳም፣ ፍትወት ሓቅን ፍትሕን፣ ተወፋይነት፣ ጻዕረኛነት፣ ተጻዋርነት፣ ጽንዓት ኣብ መስመር፣ መለለዪ ክብርታት ሰማእታትና እዮም። እዞም ካብ ክቡራት ዙሃራት ዝምረጹ ውርሻ ሰማእታትና ከም ብሌን ዓይንና ክንሕልዎምን ክንከናኸኖምን ከኣ ብኣጋጣሚ እዛ ክብርቲ ዕለት መብጽዓና ክነሐድስ ይግባእ። ከመይሲ ግብርናዩ ደበስ ሰማእታትና።